ኣፍቅራና፣ ኣፍቅራና፣ ኣፍቅራና ኢልናየን ኣቤናና። ኣፍቅራና ኢልናየን ኣቤናና። ሓንቲ ካብ ህቡባት ደርፍታት ቀደም እያ። መበቆል ናይዛ ደርፊ መን ኮን ይኸውን? እወ፣ ሓደ ካብ መስረትቲ ማትኣ ዝኾኑ ገዲም ስነ ጥበበኛ ኣቦና ኣብርሃ ገብረትንሳኤ፣ ኣብርሃ ኣፍቅራና እዮም። ገዳይም ድምፃውያን ኣቶ ኣተወብርሃን ሰጊድ፣ ቪቶርዮ ቡስን ፍሬው ሃይሉን ደጊሞም ደሪፎማ። ከምኡ ክንዲ ዝኾነ ድማ እዩ እታ ኣፍቅራና እትብል ቅጽል ስም ለጊባቶም። ኣብርሃ ኣፍቅራና። ብዘይካዚ መበቆል ናይታ ደቂ ኣስመራ ዘርእስታ ገዲም ድምፃዊ የማነ ገብረ ሚካኤል ዝደርፋ እውን ናቶም ምዃና እዮም ዝገልጹ። ኣብርሃ ኣፍቅራና ብሰንኪ ጥዕና ምስኣን ካብ ገዛ ካብ ዘይወፁ 7 ዓመት ኮይኑ። ኩነታቶም ንምፍላጥ ዝሓለፈ ሓሙስ ናብቲ ዝነብሩሉ ከባቢ ኣኽርያ ጥቓ ቤተ ክርስቲያን ቅዱስ ገብርኤል ናብ ዝርከብ ቤት ሓዎም ኣምሪሕና። ማዕጾ ኳሕኲሕና ዝኸፈቱና ሽማግለ ምስ ረኣና ንዓይንና ክንኣምን ኣይከኣልናን። ብጽኑዕ ሓሚሞም እዮም ዘለዉ፣ ካብ ዓራት እውን ክወርዱ ዓቕሚ ስኢኖም ዝበሉናስ ከየጣለሉንካ እዮም ኢልና። ንሶም ግና ዝኾነ ምልክት ከየርኣዩ ምዉቕ ሰላምታ ለጊሶም መሪሖምና ናብ ሓንቲ ክፍሊ ኣተዉ። ደድሕሪኦም ስዒብና። ለካቶም ዝደለናዮም ገዲም ስነ ጥበበኛ ኣብርሃ ኣፍቅራና ኣብ ዓራት ደቂሶም ብሕማም ተሰኒፎም ጸኒሖምና። ኣቶ ተፈሪ ገብረትንሳኤ ምዕባይ ሓዎም እዮም። ሓደ እዮም ዝመስሉ። መልክዖም፣ ቅርጺ ኣካላቶም፣ ገጾም፣ ቁመነኦም፣ ድምጾም ከይተረፈ ክትፈልዮም ኣጸጋሚ እዩ። በሉ ናብቲ ናይቲ እዋን እቲ ህሞት ክንመልሰኩም። ይሳቐ ኣለኹ ንበይነይ፣ ደም ሰሪዝዎ ንዓይነይ፣ በጃ ክባ ሕዘንለይ፣ ንሓሳበይ መሊሽለይ፣ ሓሳባትና ከይፈጸምና፣ እንታይ እዋን ተማኒና። ከመይ ድዩ ፍቕሪ ክልቴና፣ ተሪፉ ድዩ እቲ ማሕላና፣ ዘይነበረ እኳ ኸማና፣ ሰብ ዘይኣቱ ኣብ መንጎና፣ ሎሚ ደኣ እንታይ ኮይንና፣ ዘይንራኸብ ከም ቀደምና። ዝኸበርኩም ተኸታተልቲ፣ ኣብዚ ሰዓት እዚ ኣብ መንበሪ ገዛ ገዲም ኣባል ማትኣ ኣቦና ኣብርሃ ገብረትንሳኤ፣ ኣብርሃ ኣፍቅራና ኢና ንርከብ ዘሎና። ከመይ ኣለኹም ኣቦ ኣብርሃ? ጥዕና የለን፣ ጥዕና የብለይን። ምስ ዕድመ ድዩ ዝተኣሳሰር እዚ ጥዕና ዘይምህላው ወይስ ብነብሱ እዩ? ጥዕና ብነብሱ እዩ። ክንደይ ጌርኩም ኣለኹም ኣቦ ኣብርሃ ዕድመ? 82። ኣሃ። ከመይ እዩ ዝገብረኩም ዘሎ ሕጂ? ጽቡቕ ኣለኹም። ውግኣት፣ ሕማም፣ ድኻም፣ ሓሚቐ እየ ዘለኹ ነብሰይ። 7 ዓመት ኮይኑ። 7 ዓመት። ኣይትወፁን ኢኹም ሕጂ ካብ ገዛ? ኣይወፅን እየ። ቃንዛ ደሓን ዲኹም? ቃንዛ ኣለኒ። ሕጂ ሕቖይ ብስርዓት የቕንዝወኒ ኣሎ። ክልቲኡ ሳንቡእ ተዓቢሰ። ቀደም እዩ ቀደም። ቀዳማይ ነገር ምስ ጥዕናይ፣ ካልኣይ ልበይ ምሳይ የለን። ኣእምሮይ ዘንቢሉ እዩ ዘሎ። ጽቡቕ ኣሎ። በቃ እንታይ ክብሎም እየ? ከመይ ድዩ ፍቕሪ ክልቴና፣ ተሪፉ ድዩ እቲ ማሕላና፣ ዘይነበረ እኳ ኸማና፣ ሰብ ዘይኣቱ ኣብ መንጎና፣ ሎሚ ደኣ እንታይ ኮይንና፣ ዘይንራኸብ ከም ቀደምና። ኣቦይ ተፈሪ፣ ሓዎም። ምዕባዩ እየ። ምዕባይ ኢኹም። ብ2 ዓመት እየ ዝዓብዮ። ሕጂ ብግምት እዩ እቲ ዕድመታትኩም? ኣነ ምስ ሰለስተ እየ ዝብል። መዓስ ምስካ 1933 እየ ተወሊደ ኣነ። ንሱ ኸዓ ብድሕሪ 2 ዓመት ተወሊዱ። እሱ 35 ንሱ ተወሊዱ ማለት እዩ። ትሬንታችን እኮ እዩ። እርጋን እዩ እምበር ዋላ ሓንቲ፣ ጥዕና ደሓን እየ። ግን ዓይኒ ኣቢ ቁሩብ ናይ እርጋን ኣሎ እምበር ዋላ ሓንቲ ጥዑይ እየ። እስኪ ቁሩብ፣ ኣቦይ ኣብርሃ እኳ ሕጂ ቁሩብ ናይ ጥዕና ጸገም ገጢምዎም ስለ ዘሎ ብዙሕ ከነጸግሞም ኣይንደልን። ኣበይ ተወሊድኩም? ኣበይ ተወሊዶም ኣቦይ ኣብርሃ? መንደፈራ ኢና ተወሊድና። ኣተዓባብያኹም ከመይ ይመስል? ግዜ ቁልዕነትኩም እንታይ ትዝክሩ ቁሩብ? ኣይ ሃብታማት ኣይ ድኻታት፣ ነብስና ዝኸኣልና ሰባት ኢና ነርና። ግን ብንኣሽቱና ጀሚርና፣ እንዳ ጡብ ጀሚርና። ቅድም እንዳ ጡብ፣ ጡብ ዝብሎ እንዳ ጡብ ጀሚርና፣ ድሓር ካብኡ ንከተማ ኣቲና፣ ናብ ሓደ ናብ ሓደ። ሽዑ ዝረኸብካ ኢኻ፣ ቸላወሮ ኢልካ ኢኻ ትረክብ ነርካ። ከምኡ እንዳልና ሓሊፍናዮ መቸም። ምስ ኣቦይ ኣብርሃ ምምስሳል ኣለኩም። ክኣቱ ከለኹ እውን ንሶም እዩ መሲሉኒ ሰላም ክብለኩም ከለኹ። ንመሳሰል ኢና ሓቅኻ። ንመሳሰል ኢና፣ እወ። ክሳብ ክንደይ እቲ ምምስሳልኩም? ሓደ ሳሕቲ ኣለዉ። ኣነ መሲልዎም ንዕኡ ይብልዎ፣ ኣብርሃም መሲልዎም ከዓ ንዓይ እብሉኒ። ኣሎ ምምሳል። ኣብ ቀደምና ንመሳሰል ኢና። ብክንደይ ዓመት ተዓብይዎም? ብ2 ዓመት ዓብዮም። ከመይ ይመስል ኣካዳሚያዊ ትምህርቶም? ተማሂርኩም ዶ ክልቴኹም? ተማሃርኩን። ንሱ ቁሩብ ተማሂሩ ነይሩ። እንዳ ክንደይ ክፍሊ ከም ዝበፅሐ እንዳ እምበር፣ እሶም ጀሚሮም ነይሮም። ኣነ ትምህርቲ ዝበሃል ኣይጀመርኩን። ናብ ስራሕ ጥራሕ። ቁሩብ እንታይ ትፈልጡ? ኣብ ማትኣ ዝኣተውሉ እዋን ኣበይ ነርኩም ንስኹም? ከመይ ነይሩ እቲ ኩነታት? ግን ኣብ ስራሕ ጥራሕ ስለ ዝኾንኩስ ብዙሕ ኣይትበሉን እየ ነይረ። እቲ ማትኣ ስሕት ኢለ ከይድ ነይረ፣ ሪኦ ነይረ። እንታይ ደርፉ ነይሮም ኣብቲ እዋን እቲ ዝነበረ ደርፎም? እንታይ ትዝክሩ? ከም ሓዎም መጠንሲ ትዝክርዎን እንታይ ኣለዋ? ብዙሕ ኣይሕዞን እየ። እታ ኣፍቅራና እየ ዝፈልጣ፣ ካልእ ኣይፈልጣን እየ። እታ ኣፍቅራና ትብል ከመይ እያ? መበቆላ ከመይ ትመስለኩም? እታ ኣፍቅራና ትብል ናቶም እያ፣ ብኣያ እዮም ዝፍለጡ። እወ። ኣፍቅራና፣ ሕጂ ኣብርሃ ኣፍቅራና እንድዮም ዝብልዎ። እወ፣ እወ። እስኪ ቁሩብ እስከ ኣስምዑና፣ እታ ከመይ ትምስጠኩም ነይራ እታ ደርፊ? ቁሩብ ኣስምዑና፣ ንስኹም ደሓን ኣለኹም፣ ድልዱል ኣለኹም። ኣፍቅራና፣ ኣፍቅራና ኢልናየን ኣቤናና። ቅድሚኡ፣ ቅድሚ ኣቦይ ኣብርሃ እዛ ደርፊ እዚኣ ዝደረፋ የለን? የላን፣ የላን። ኣብኣ ጀመረ። ድሓር እዚ ቪቶርዮ ከዓ ደርፋ ነይሩ፣ ድሓር እዩ ግን። ፍረ ሃይሉ እውን ደሪፍዋ ነይሩ። ኣፍቅራና፣ ኣፍቅራና ኢልናየን ኣቤናና። ኣፍቅራና፣ ኣፍቅራና፣ ኣፍቅራና ኢልናየን ኣቤናና። ክሳብ ክንደይ ጽልዋ ነይርዋ እዛ ደርፊ? እንታይ ኮን ይኸውን ነይሩ መልእኽታ? ኣብቲ እዋንትስ ህብብቲ እያ። እወ፣ እወ፣ ፍልጥቲ ነይራ። እታ የማነ ባርያ ዝደርፋ እውን እታ ደቂ ኣስመራ ትብል ናቱ እዩ ዝብለና። ኣባል ማትኣ ክኾኑ ከለዉ ኣቦይ ኣብርሃ፣ እስኹም ኣበይ ነይርኩም? ኣስመራ ኣለኹ። ኣስመራ ዝሰርሕ ሱቕ ጫማ ዝሰርሕ ነይሩ። እዚ ካልሶላዮ ዝበሃል ነይሩ። ኣብ ከምኡ ዝሰርሕ ነይሩ። ሕጂ ስርሑ ውዕል ኣብኡ ከይድ ማሕበር ይካፈል ነይሩ። ኣብዚ ምሳኹም እዮም ዝነብሩ እዞም ሓውኹም? ድሓር፣ ድሓር ሰበይቱ ምስ ሞተት፣ ስራሕ ምስ ገደፎ ኣብዚ ምሳና ኣሎ። ክንደይ ዓመት ጸኒሖም ይኾኑ ኣብ ማትኣ ኣቦይ ኣብርሃ? ኣይ፣ መዋእል ኮይኑ ክንደይ እሞ ክንብሎ ኢና። ነዊሕ ገይሩ። ሕጂ እኳ ከዕልሉና ኣይከኣሉን ምስ ዘለዎም ኩነታት። መሳርሒታት ሙዚቃ ይሃርሙ ዶ ነይሮም? እንታይ ኣሎ ትዝክርዎ? ናይ ሃረመን ተዋስኦ ግብር ነይሩ። ኮሚክ ከምዚታት ትሰርሕ። ተዋሳኣይ እውን ነይሮም እዮም እምበር። እወ፣ ኮሚኮ ገለ መለ ነይሩ። እዚ ስዕስዒት ገለ መለ ኮሚክ ነይሩ። ብዘይካ ኣባል ማትኣ ምዃን ካልእ እንታይ ስራሕ ነይርዎም ኣቦይ ኣብርሃ? ጫማ ዝሰፊ ነይሩ። ካልሶላ ነይሩ። ኣበይ? ኣብዚ ሱቕ ደኣ፣ ሱቕ ሓበሻ። እወ፣ እወ። ኣብኣ ነይራ፣ ፈይታ ምስ ሓዉ፣ ሓውና ከዓ ነይሩ፣ እና ሳልሳይ ለገሰ፣ ኣብኡ ይሰርሑ ነይሮም። ነዊሕ ዓመታት ኣይተፈላለኹምን ምስ ሓወኹም? ኖ፣ ኖ፣ ኣይተፈላለናን። ካብ መን ኮን ወሲዶም ይኾኑ እዚ ሞያ እዚ ንበሎ፣ ዋላ እዚ ናይ ደርፊ፣ ናይ ሙዚቃ ስምዒታት? ናይ ነብሱ እዩ፣ ናይ ነብሱ። ንሕና የብልናን። ኣብኡታት ኣድህቦ የብልናን ንሕና። እንታይ ይብልዎም ነይሮም ወለድኹም ሽዑ ኣባል ማትኣ ክኾኑ ከለዉ ነይሮም ዶ ወለድኹም? ነይሮም፣ ግን ኣቦይ እኳ ሃገረሰብ እንድዩ፣ ግን ኣደይ ነይራ፣ እቲ ኣብርሃ ጽሉል ትብሎ እምበር ዋላ ሓንቲ። እንታይ ይብልወን ነይሮም ከምኡ ክብልኦም ከለዋ? እንታይ ክብል ደኣ ንሱ ደኣ ከምዚ ሎሚ ማዕበለን እቲ ሙዚቃ ነይሩ። ሕጅስ ከምዚ ደረፋይሲ ሓምየ እንዲ ገለ ገለ ንብል ነርና እንዲና። ስለዚ ብዙሕ ኣድህቦ ይብሉን እቲ ሰብ እቲ ሽዑ ግዜ እቲ። ትርእይዎም ዶ ነይርኩም? ኣበይ ደርፊ የቕርቡ ነይሮም ወይ ኣበይ ምርኢት የቕርቡ ነይሮም? ኣብ ኣስመራ ኣብ ኦዴዮን እርእዮ ነይረ። እንታይ ይስማዓኩም ነይሮም ሓውኹም ኣብኡ ክትርእይዎም ክዋስኡ? ከምዚ ኣነ ደራፋይ ኮይኑ ይስማዓኒ ነይሩ። ክንደይ በጺሖም ኣለዉ ውላድ? ሓንቲ ጓል። ሓንቲ ጓሎም? እወ። ሕራይ፣ ኣቦይ ተፈርኻ ክንደይ በጺሕኩም ኣለኹም? 10። ኣሃ፣ 10። ስለዚ ተኸሓሒዝኩም ኣለኹም ማለት እዩ። ሕራይ። እዚ ወዲ ወድኹም እዩ መሲሉኒ ነይሩ። ሓቂ ሓይሽ ዕድመኡ እውን 18 ምዃኑ ነጊሩኒ። ትወልዱ ኢኹም ዘለኹም ጌና ትቕጽሉ ኣለኹም ማለት ድዩ? ድሕሪኡስ ገዲፈዮ። ድሕሪኡ ገዲፉኒ። ድሕሪኡ ገዲፉኒ። ሕራይ በሉ ናብ ወዲ ወድኹም ክንሓልፍ ሕጂ። ሕራይ፣ ዩኤል ዲኻ ኢልካኒ ሓቀይ? መጀመርያ ክርእየካ ከለኹ ኣባሓጎኻ እዩ መሲሉኒ ነይሩ። እዚኦም ዝኣኽሉ ናይ ዕድመ በዓል ጸጋ ኣቦኻ ክኾኑ እንታይ ይስምዓካ? እዋ፣ የሐጉሰኒ ብጣዕሚ ምሽ ኣለካ። ክሳይ እቲ ቀደም ከማን ከምዚ ንእሽተይ ከለኹ ይገርመኒ ነይሩ። ወዲ ወዶም ዲኻ ወዲ ጓሎም ገለ ክብሉኻ ከለዉ ቁሩብ ንምንታይ እዩ ከምኡ ዝብል ዘሎ እቲ ሰብ ገለ ገለ ትብል ይገርመኒ ነይሩ ብንእሽተይ ከለኹ። ሕጂ ግን እንደይ የሐጉሰካ እዩ። ብሕጂ እውን ክንድዚ ዓመታት ተዝጸንሑልና ከማን ክንደይ ጽቡቕ ነይሩ። ኣባሓጎኻስ ኣይፈልጦን። ኣቦኡን ኣዲኡን እዩ ዝፈልጥ፣ ኣባሓጎ ይፈልጦን እዩ። ኣባሓጎ ደኣ እስኹም እንዲኹም ዳርጋ። ኣነ ክንድቡን ክንድባሓጎን። ጽቡቕ፣ እዚ ኸኣ ድርብ ትዕድልቲ እዩ ዝበሃል። ጸጋ እዩ ጸጋ። ኣብ ስእሊ ኸገለ ርኢኻዮም ትፈልጥ ነቦም? ነባሓጎኻ ማለት እየ። ናይ ቀደም እዩ፣ ከምዚ ብዙሕ ሲ ርእየ ይፈልጥኒ፣ ግን ናይ ቀደም እዩ። ከምዚ ቀደም፣ እንድዒ ኸኣ ስእሊ ኸ ነይሩ ድዩ ኣብቲ ግዜ እቲ? ሕራይ፣ ኣቦይ ተፈሪ፣ ወዲ 18 ዓመት እዩ ዘለኩም። እንታይ ይስምዓኩም? ጽቡቕ፣ ሓጎስ። ብኻ እኳ ጨሚረሉ ነይረ ኢለ። ሕራይ። ውላድ ኣይምኖን እዩ። ሕራይ ዮኤል፣ ብዛዕባ እዞም ሓወቦኻ እንታይ ትብለና? ምስኦም ነዊሕ ጌርካ ኢኻ ኣብዚ። እወ፣ ከምቲ ምሽ ኣሎ ኣብርሃሲ ከምዚ ሓወቦይ እንድዩ። ሕጂ ዳርጋ ኣብዚ ገዛና ምሳና እዩ። ኣነ ካብ ዝዝክሮስ ዳርጋ ምሳና እዩ ማለት እዩ። ኣነ ከምዚ ክሓስብ ካብ ዝጅምር ግዜ ሕጂ ምሽ ኣለካ ክስታይ እዩ። ከምቲ ቀደም፣ ከምቲ ዕላሉ፣ ከምቲ ኩሉ ሰብ ዝፈልጦ ከምኡስ ኣይኮነን ሕጂ። ሕጂ ኣብ ሽዑስ ከመይ ዝበለ ዓይነት ሌጋንተ ሰብኣይ ገለ እዩ ነይሩ። ባድላ ኣይፈልን እዩ ነይሩ ካብ ነብሱ። ሕጂ ክትርእዮ ከለኻ እቲ ግዜ ግን ቁሩብ የሕዝነካ ገለ እምበር፣ ኣብኡ ደሓን እዩ። ካልኣይ ስነ ጥበባዊ ምዃኑ ኸዓ ሓደ ኣቦ ከም ዘለና ኸዓ ንሕጎስ። ሓፍተይ እውን ኣላ፣ ዓቢ ሓፍትና እውን ኣላ፣ ሓንቲ ስነ ጥበባዊት ኣልማዝ ሽማ፣ ኣልማዝ ተፈሪ። ሕጂ እኳ ካናዳ ገለ እያ ትቕመጥ። ከምዚ ደርፊ ገለ ሂብዋ ነይሩ ቀደም፣ ካሴት ገለ ክትሰርሕ ገለ ደርፍታት እውን ነይርዋ እዩ። ካሴት ነይራታ፣ ግን እንደ ኣይቀጸለቶን። ግን የሐጉሰና ስነ ጥበባዊ ኣብ ገዛኻ ክህልወካ ኸዓ ጽቡቕ እዩ። እንታይ የዕልሉኻ ነይሮም ብዛዕባ ማትኣ? ኣብ ማትኣ ከምዚ ማሕበር ገለ ጉጅለ ማትኣስ እሶም ከም ዝመስረትዎ፣ መስረቲ ናይ ማትኣ ከም ምዃኑ ገለ ከምዚ ሳሕቲ ገለ ከምዚ ምሸት ገለ ክኸውን ከሎ ክድቅስ ድቃስ ተኣቢና ገለ የዕልለኒ ነይሩ። ሕጂ ግን ክስታይ ደኺሙ እዩ። እቲ ሓንጎል ከዓ ምስኡን ምስኡን ናብኡ ከሎ ክስታይ ኮይኑ ግን ኣብኡ የሐጉሰካ እዩ። ግን ካብቶም መስረቲ የለውን መብዛሕትኦም በዓል ኣልኣሚን ገለገለ ነይሮም። ሕጂ ብህይወት የለውን። እሱን ጃብር ዝበሃል ከ ኣሎ መስለኒ። ምስኦም ስነ ጥበባዊ እሱ ከ ኣለዉ እምበር እዚኦም ክልተ ኣቦ ተሪፎም ኣለዉ፣ ካብቶም መስረቲ ማለት እዩ። ሕጂ እዚ ኩሉ ነገር ከዓ ብዙሕ ነገር ኣብኡ ክደርፉ ከለዉ፣ ዝኾነ ሰብ ከዘናግዖ ከለዉ ገለ የዕልለና ነይሩ። ከምኡ እውን ብዘይ ብኡ እውን ተፈታዊ እዩ ነይሩ። ምሸት ክድይብ ከሎ ንገዛ ኣባስ ኩሉ ሰብ ከምዚ እንዳዕለለ ተዋሳያይ ገለ ከም ምዃኑ እዩ ዝፈልጦ ሰብ ገለ ነይሩ። ሕጂ ግን ቁሩብ ናይ ጥዕና ጸገም ኮይኑ ከምዚኣ ትርኢ ዘለኻ ዓቕሚ ከማን ስኢኑ ንኽዛረብሲ ክስታይ ኮይኑ ጸሓይ ተሃሪማቶ ሓንሳብ ኮፍ ክብል ይደክም። ከምዚ ደጊፍና ነእትዎ ገለ። ገለ ካብቲ ደርፍታት ናተይ ዝብሉኻ እንታይ ኣሎ ትዝክሮ? ኣነ ብእታ ኣፍቅራና ትብል ደርፉ ብእሳ ጥራሕ እየ ዝፈልጣ። ከምዚ ንበለካ ካልኣይ ብዝኾነ ሰብ ከዓ ኣብርሃ ኣፍቅራና ስለ ዝፍለጥ ከምዚ ብክራር ገለ እንዳኸደ ከምዚ ብዳስዋታት ገለ እውን የጻወት ነይሩ እዩ። ይጽሕፍ ግጥሚ ገለ ግን ብዙሕ ግጥምታት ክሳብ እዚ ሕጂ እዋን ነይርዎ ኣብ ዝጸሓፎ ማለት እዩ ናይ ቀደም። ብዙሕ ካሴታት እውን ዘይተመለ ከምዚ ዝናስትሮ ምሽ ኣሎ። ከምኡ እውን ነይሩ ከምዚ ንክሰርሐሉ ኢሉ ዝቐረቦ ግን ግዜ ኣብ ከምዚ ኮይኑ ኣይተጠቀመሉን ማለት እዩ። እሞ ከፋንውና እንተኽኢሎም ኣቦይ ኣብርሃ ንኸይድ ኣለና እሞ ሰላም ክንብሎም። ኣቦይ ኣብርሃ ምሕረት ይኣዝዝ። እሞ በዚ ኣጋጣሚ ካልእ እዋን ምሳኹም ከነዕልል ተስፋ ንገብር። ደሓን ኩን እንተበለ ድማ ኣለዎ፣ ስሕት ዝበለ ኸዓ ደሓን ዝኸውን መዓልቲ ኣለዎ እንድዩ። ሽዑ ተረኽብካ ከዓ ፅቡቕ። በዚ ኣጋጣሚ ዕድመ ንዖም ከዓ ጥዕና ንምነየሎም። የቐንየልና። ንኩላና፣ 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 ንኩላና ጥዕና የቐንየልና። ኣይትበድልዮ ሰብ ድብድል፣ ኣይትበድልኒ ሰብ ድብድል፣ ድኻ እየ ስጋዕ ዝደላደል። ኣፍቅርኒ፣ ኣፍቅርኒ፣ ነያስ ኣያትኒ። ወይ ኣምላኸይ ጥዕናይ ሃበኒ፣ ወይ ኣምላኸይ መልኣክካ ሃበኒ። ሳልሳይ ፍቕሪ መጹ ኮይደውስኒ፣ ኣዋልድ ዘይብል ዶ ሃገር ስደድኒ። ኣፍቅርኒ፣ ኣፍቅርኒ፣ ነያስ ኣብያትኒ። ኣፍቅራና፣ ኣፍቅራና፣ ናየን ኣቤናና።